بحيل جزء ناوجزكم مهاروم نأسركم قصصوهم أي محز خزارة وزيد لنا قرر سلام يلن فقر يلن وإنجلاوي سب تصريفة تقول همزي عين التحامية وهمزي تفيلي لك سخف كف كل كيو بسم آب وولد ومنفس قدوس أهادو أملاك بسم آب وولد ومنفس قدوس أهادو أملاك بسم آب وولد ومنفس قدوس أهادو أملاك سمحادنتون سلستنتون نأكلو سلستنت ناي ملكوتو حادنت قليسو بسلستنتو زي خفال حادنت بحادنتو زي تغلال سلستنت زلوو قداماوي زانولت انت ودهاراوي زانولت فصاميت ناتبهاله باهريو دق سبات مرميرم زي بصحوو كل غزيه نغوس كل غزيه هياو مغاوينا فطارينا እግዚአብሔር ስሙ ዝኸበረን ተመስገነን ይሁን استغفروا ولادنا ملاك صحاي ممر ملأكم ولاو نايز دبرزي ونام حداري خبركم نግዚአብሔር አይንት አቦታትና ሊቃውንተ ቤተ ክርስቲያን በበማዕረጉሁምን በብሽምኩምን ናይ ክርስቶስ አልባስ ተባሂልኩም ድማ ክርስቶስ በደሙ ዘዓደገኩም كبران مؤمنان ولدنا أحواتنا أحاتنا دقنا حصانات كما حضراتكم لحمد لله እግዚአብሔር አምላክና ከምቲ ቅድም ክብል ዝተገለጸ ወርሃ ሚያዝያ ፈጺምና ኣብ ወርሃ ግንቦት ተሰጋጊርና ነዛ ዓለት እዚኣ ኣብፂሑ ብናይ ምሕረቱ ብዙሓት ብናቱ ቅዱስ ፈቃድ እዩ እሞ ሕዚ እውን بسلام بتعنا غيرو انكو عبصحكم انكو عبصحنا موزعلت النمهارو قال እግዚአብሔር ጎይታና መድኃኒትና ኢየሱስ ክርስቶስ نعنا እንታይ በለና እንታይ እዩ ዝነገረና እንታይ እዩ ዝኣዘዘና ኣብ ዮሐንስ ወንጌል ምዕራፍ 15 ቁጥሪ 9 ንረኽባ ቃል መበገስ ክንገብራ ነበሩ بفكرة زي آية بناتي فقري كم تعانا نعهاتم زفكر خوكم نسخاتم ون نعايا فكركم أنا نسخو من بنراخو اللي فقري صنعنا كنراخب بتناتي فقري نبرو اسكي رئيس مفلات رئيس متحاسب بقيمه ازرس زين من تعينا مريضنا ايو انتاي خيو ملختو انتاي كيو مستيرو غويتا يسوع كريستوس انتاي زبلنا زلنا كلاتنا لما عنتي بزارس زياته ماهرنا إلنا استوعلنا ياون كنوعل نقصالون انت سبعي مرنا انت ساو صحفنا كنحزام انتان أبي يوحنس وإنجيل 15 قصر 9 خوينا تاقال حبيركم ما مسايبلو نبارو بفكرة زي آية بناتي فقري صنيعكم نبارو كفقري وصنا مباركس مدهن عالم إيسوس كريستوس قدوسان حواريات أب كدمي وسبسب أبيلو ممرحي هوات ممرحي እግዚአብሔርን ሰብን ዝራኸወሉ መንገዲ እንትነግረም እንተሎ እትዋና ንወዲ ሰብ ዝጠቕሞ እትዋና ንወዲ ሰብ ናብ እግዚአብሔር ከቕርቦ ዝኽእል እትዋና መንገዲ ድሕነት እቲ እግዚአብሔር ዓለም ዘድሓነሉ ጥበብ ፍቕሪ እዩ ኢሉ ዝነግረና ፍቕሪ እዩ ፍቕሪ እግዚአብሔር نخل حقي في الصماء فقر سب دما
نتا فقر እግዚአብሔር اتمسلا مجلس يتحقيا فقر እግዚአብሔር مسرت ሃይማኖት እዩ فقر ሰብ ድማ ናይቲ ሃይማኖት ትርጉም እዩ ሃይማኖት ክንደየናይ ጥዕምትን ቅድስትን ምዃና ሃይማኖት ክርስትና እታ በእግዚአብሔር ተመስረተት እታ በና እግዚአብሔር ተገላጽነት ወይ ድማ እግዚአብሔር ተገሊጹ ዘርአያ መንገዲ ስበስኻ ተፋቅር ስበስኻ ተተሐላሊ ሓደ ምንታን ሓደ ቤዛ እትኾነሉ መንገዲ እተናዲየልካ ወይ ድማ እተርእየካ መንገዲ እያ ከምቲ አብና አይ ዘፍቀረኒ አነውን ንአሃትኩም አፍቂረኩም አለኹም በተናቴ ፍቅር ጸኒዕኹም ነበሩ ይዝብል በከማ አፍቀረኒ አብ ከማሁ አነኒ አፍቀርኩኩም ነበሩ በፍቅረ ዚአየ አብና አይ ፈቲውነሎ አነውን ንአሃቱም ፈቲየኩም አለኹ ስለዚህ ንስኹምውን በተአነ ዘፍቀርኩኩም ልክ ጸኒዕኹም ነበሩ أملاخنا بفقرو صنعنا لك النبر صنو عيمرو مستوعل لبنا عدلنا اسكمل السينا وشتنا نرأيو بناك زي هير فقر النبر لنا دو اسكزي عن نرأيو وشتنا مل السينا أنا نكزي هير افهاتوا دو اكزي هير بناتي فقر صنعهم نبارو يزلنا أمو تعباي حقي تما أسريت حقون من يا إلو حدا مهور عبز حاتته اللي ساعتون أما صحافة دري غايو يزبالو قدسات مصحفتي أيكون أن أنا إيسوس كريستوس ون ممهاري من نجاجري خوينا نوين إيسوس كريستوس حديث كده الناس تمهارا نهالو بولي كده يتعص نيرو مصحف سبات رح يخونا نناجرو مصحف مالت قدوس مصحف مالت نا እግዚአብሔር ቃል ስለዝኾነ ኢየሱስ ክርስቶስ ነቲ ብሉይ ኪዳን በነቢያት ተነግረ ባዕሉውን በሙሴ አቢሉ ዝሓገጎ ሕግ በሙሉ ደጊሞ ኣብ ሐዲስ ኪዳን የዘኻኽሮ ነይሩ መጽሐፍቲ መሳኽረየን ሳተን ኣብ መጽሐፍ ተጻሕፈ አስተውዕልኩም ዶ እናበለ እቲ ኣብ ቅዱስ መጽሐፍ ዝተጻሕፈ ንኣና መጓዓዝያና መንገዲ ህይወትና ምዃኑ ጎይታና ኢየሱስ ክርስቶስ ናይተን ቅዱሳት መጻሕፍቲ ክብርን ጣዕምን ቅድስናን ይነግረና ስለዚህ እውን ብዙሓት ሓተቲ ብዙሓት እንተስ ክፈልጡ እንተስ ከደናገሩ ናብ ኢየሱስ ክርስቶስ እናኸዱ ዝሓትዎ ነይሮም ከምዚ ሕዝኒ ትውልዲ ይሓትትሞ ዘየተግብሮ ይጥየቐካ ስልክ እናደወለ ማዕዘይ ዝሕረድ ማዕዘይ ዝብላዕ معزي يصوم هم يزقبر يبلك مسملس قال لكن ميس بناقو ميسو تنال بقول إلى رخاء خوين ميسو صويبل لقنا العمتاون ميسي تياقا واسمع عمد يتياق كاين معرها ببع عمد تياق يلوسي نتملس قند ماس إلى دخون تخون حدا معلتس نافتان دري على تأتو مثلا تحط دقاقي مزحتات حدا قزين تتياق كاي يوم تتملس الكا بتعمل ساعة تنبر حمشت تدمير حمشت خندي يخون عصرت توعي الكاس بك عصرت زبل نقري هاتهز قالوا لذي أقنا نهلك حتى نحاتت كاي تنبر حدا بههلال له حمت الدس قصر خلتز بهالنقرس نا آفي اتني لن آفين هاللي كان خلتز بهالس أنا آفي بصرو دحار كردو وني لهم بعد بيتن كاني وامس خمزي خنا والوان أي قبلني ولا أمم ما جرشوا أي سب بزلمة ودايو زردو نقدايون بنا نقد مسارحي حرسايون بنا حرشة مسارحي صحافون بنا صحفة مسارحي بستفعل عليه مركوع يخاطر الدومه أي سكي تدمر بهالنقر هيرد عيني الوازل لا سلزي لهم ودت ويمسوا مسألة سلزي وعلى خووني خلوها بتستلم دو أدوتاتنا نتيوتنا زي عنقل مقبي خلنا سنة ده هنتو على موي زي تقولت له خالي إسرح يبلكن مالتها يكون خيط حزانه حدا جراسنا بحدا جرا تدمر وين تدروا خندي يخون إلى ما حاجته من خلت خبلاكم إمدى اليوم الصام حدا عبي هانزا يخون نين ما تسخع عزنا هم ديهم كم زي مسألة تحساس بالله عالم مالتس تزوح هذا كذا الحق نقود نقدي في كاس
حادة تدمر حادة هندي يخون يلقى أبكن دواي خلته يخون يلقى هند حقنيا ملس مملاس حادة هنزا يخون ممال من الطريق هو يتتعبون بيجي هنزا زخون اللي طبعا اللي ونهي وعلو نجرجن كم زي اللي كنيا التحساسبة بعالم أبي يسوع كريستوس والناموسو نتحقق أي كبلنا ناولو كم زي عينه حطي حطوا ونيرم مالته وما حدا كافتم زحاتو تحطو انت أي نيروس ويتا تازع عبيت حقسي منيا إلو أب قدس مصحف تصحفت فلت ريها عن بيبكادو إلو هو موتا أزلاكو بفصوم لبوناخا بفصوم حيلخا بفصوم سونتك نግዚአብሔር ፍተው እያትብል هو تازع عبيت فقر تازع عبيت حقسي نግዚአብሔር كل ነገር ክትጥቅለልካ ትኽእል بعيد كيتملخ نግዚአብሔር سم بكنتو كيتلعل بعالاتو كيتسعر أبوهان أدوخان ون كتخبر نفس كيتقتل كيتحسو كيتسرق كيتزمو كل نجر هتقليلا التنجر اسمع هادو قال يفيصمو لهج حدا قال نهج يتقلل يمو اتا تصحيفا زلا تعباي حقكو نግዚአብሔር أفكره لإግዚአብሔር بكله حيلك وبكله نفسك وبكله لناك وبكله لبك ياتبل له قصيلا بزي أطرحون كي تحزع وكالتاهي انت تمثلا أفكر بيساك كما نفسك اتخال ايتا دما وغنكا حوكا كم بعدها غير كافتو ياتبل وبقلاك ليأتي تزازات تسقلوا أوريت ونبيات بزن كلتا دقنياتات ويدما عبيتي واناتات حقي نبيات زمهاروات مهرت أموسية تصحفة هج بملو بزي أتومي تقلال إلوه ما ترجمان لك أو أنت كمن قدوس يوحنس أفورك أنت قال صوّو أتفكر እግዚአብሔር صنع ሃይማኖትያ أتفكر سبد ما عندنا سناي جبرية مكنياتو نتسب فتوى كأينا بالكاس أمون تحضير كأيو فتوى كأينا بالكو بزح صقون روحون دحر تعاصون دحر تخل كله خوينكا أبي اللي تفقري أمو تفكر سبد زبالاس سناي جبرية إلو ينقرنا مدهنا عالم يسوع كريستوس أفتمت على ليني حاموس مشيت نبسو كابسقو فليون أنا بيزاك خون كدحننا نعمك الرشا سنبز تناقرون تعانتو كم رئسة مرتنا غيرنا زئتنا إياك قال نبرو بفكرة زي آية تبلك آليا من هاتي فقر نبرو اسكي حسبا بلوو أول بنا نزل لفقري نايك فقر ديو نايوغن فقر ديو نايجنزل فقر ديو نعانيت فقر ديو نهاجر فقر ديو انتايني أول بنا ناس كحسوه خذ حد بملو نمن تفوتو تزبهال كاولادون أوليت الفتوى ولاد هلوا كم مسارحتون مسارحته أوليت لدل سبه هلوا قال يوم كل نجار دحرت كنتو يجنزب كله بس ما من قدر ليز حتى قصور كل نجار تاي يجبر جنزب يزعله نجار يلون جنزب أرض حاضر الله صحتي لدما نيجزيابير برهان استقلت الله خمتي نبقى أولوس عم نقد استقلت برهان استقلت الله دما فقر እግዚአብሔር يعبيلو بلبو آمينو زمسكر سوون يهلو يلين بلي مخنياتو نحنا التنوريين عن نمسكر مبر تاوش تزلو እግዚአብሔር راح يسفلطه يلن يلنا يندمدمن اني يلناون مالت كله نا እግዚአብሔር فقر يولن يلناون አይንድምድምን እሞ እታፊ ፍቅሪ እግዚአብሔር ምንባር ማለት ናይ ክርስትና መሰረት ምዃና እያ ኣብዚኣ ሓደ ሕድሪ ዝተቐበለ ናይ ፍቅሪ ሕድሪ ዝተቐበለ ቅዱስ ጴጥሮስ እዩ መድህና ዓለም ኢየሱስ ክርስቶስ ኣብ ሓሙስ ምሸት ኣፍታ ዋና ከባድ ሰዓት ኣብ ዓለም ትዝኸበደ ዕለተ ሞትካ እዩ تزخبده حدا تملسكا تستخاخلو نجار يلن كالاي تبهوزنا وركايو أكل تستنكباخو كايو سونت ناب حمدي زخير زلو مريت
تكاباخ تخفيله زنقاس عوصو زنوركو حمدن ماين نفاسن حون إنه تمليسنا باخي مصلو يبلا كويس ولنا تمصحف تمواتي እታ ነፍስ ናብ እግዚአብሔር ትኸይድ እቲ ስጋ ድማ ናብ መሬቱ ናብ ቦቱ ይኸይድ በዚህ እውን አዳም ዝተረገማ መርገም ሁላትና ተሸኪምና ያለና እንታይ ትብል አዳም ንስኻ ካብ መሬት ኢኻ ተፈጢርካ እሞ ናብ መሬት ተመሊስካ ክትኣቱ ኢኻ ስለትብል ኢየሱስ ክርስቶስ ከማና ከም ደቂ ሰባት መጠን ባህሪና ባህሪ ገይሩ ሰብ ኮይኑ ኣብዚ ምድሪ እዚና ተመላለሰ ጸኒሑ በገዛ ፍቃዱ ንሕና ነቲ ሞት ስለ ዘይነሸንፎ ኢና ንሕና ካብቲ ሞት ምምላጥ ስለ ዘይንኽእል ኢና ተሸኒፍና ኢና ንመውት ክርስቶስ ግን ሞተ በፈቃዱ እምበር ተገዚኡ ከማና እቲ ሞት አሸናፊ ኮይኑስ ክርስቶስ መምለጢ ህይወት ስኢኑ ኮይኑ ግን ኣይኮነን እዚ ክነስተውዕሎ ይግባእ ንምንታይ ናይ ክርስቶስ ሞት በፈቃዱ እዩ እንታይ ስለ ዝኾነ መለኮት ስለ ዝኾነ መለኮት ምስ ስጋ ዝተዋሃደ እዩ ከምቲ ናትና ጥራሕ ተራ ሰብ ኣይኮነን ነዚ እውን እዩ ክርስቶስ አምላክ ጥራሕ ኣይኮነን ሰብ ጥራሕ ኣይኮነን አምላክ ወሰብ እዩ በዚ እውን አማኑኤል ተባሂሉ ስለዚ ድማ ኣብታ ዕለተ ሐሙስ ምሽት ታ ነብስ ካብ ስጋ ትፍለየላ ታ መከራት ዝቕበለላ ሰዓት ምእኻላ እናረኣየ ደቀይ ከምቲ ኣነ ዘፍቀርኩኩም ንስኻትኩም እውን ብፍቕረይ ጸኒዕኹም ነበሩ እሞ እንድሕር ተፍቅሩኒ ኮይንኩም ሕጊ ይሓልው እዩ ዝበለ ወመሰ ተፈቅሩኒ እቀው ሕጊ እንድሕር ተፍቅሩኒ ኮይንኩም እንታይ ይሓልው ሕጊ እግዚኣብሔር ሓልው ሕጊ ይሓልው ኣብዚኣ እኒኣ እታ ፍቕሪ ንእግዚኣብሔር ትፈትውዎ ዶ ተተባሂልና እወ ንብልና ሕዚ እወ ኢና ንብል ናይ እግዚኣብሔር ስራሕ ክንሰርሕ ኣለና ዶ ኣይ እሱስ ይኾነ ማይ ማንነት ፍቕሪ ሕግና ፍረስካ ፍቕሪ እግዚኣብሔር እኒአ እዩ ነቲ ኣብ ገዛኻ ዘሎ ስድራኻ ኣብ ገዛኻ ዘሎ መናብርትኻ በዓልቲ ሓዳሪ ይኹን ወይ በዓል ሓዳራ እዚ ኣብ ቅድመ በዓል ቤተይ ኣብ ቅድመ በዓልቲ ቤተይ ዝጉዳይ እዚ ክስማዕ የብሉን ክገብሮ የብለይን ኢሉ ነገራት ካብ ፍቕሪ ሓዳሩ ካብ ፍቕሪ ውላዱ ካብ ፍቕሪ ወላዲኡ ዝተለዓለ ነገራት ይጥንቀቕ ዶ ይጥንቀቕ እሞ ኣብ ቅድሚ እግዚኣብሔር ደኣ ከመይ ጌርና ደኣ ንሕጊ እግዚኣብሔር ክንጥሕስ እቲ ዝዓበየ ዳኛ እኮ እግዚኣብሔር እዩ ነቲ ሓዳር ሕጊ ዘለዎ ዝገበረ እኮ እግዚኣብሔር እዩ ነቲ ውላድ ወላዲኻ ኣኽብር ወላድ እውን ውላድካ ኣምሂርካ ኣዕቢ ገስጾ መዓዶ ደኣ እምበር ኣይትርገሞ ኢሉ ሕጊ ዝሰርዓ እኮ እግዚኣብሔር እዩ ካብኡ ድማ ብስጋን ብነብስን ዝፈርድ እኮ እግዚኣብሔር እዩ ብስጋን ብነብስን ናይዚ ዓለም ነገስታት ስጋና እዮም ዝቐፅዑና ናይዚ ዓለም ፖላዊስ ይኹኑ ዳያኑ ተኣሲርኩም ዝብሉና ብስጋና እዩ ማእሰርቲ ስጋ እዩ ናይዚ ዓለም እዚ ዓማፅያን እውን ዝቐትሉና ስጋና እዩ ነብስና ግን ብእግዚኣብሔር እያ እሞ እቲ ዓብዪ ፍቕሪ እቲ ሕጊ መሐለው ፍቕሪ ኣብ እግዚአብሔር እዩ ስለዚ በዕለተ ሐሙስ ከምዚኣ ምስ በለ እንደገና ድማ ነቲ ዝመጸሉ ዕላማ ፈጺሙ መዓና ካብቲ ዝነበርናዮ በደል ማእሰርቲ ኩሉ ነፃ አውፂኡ ሰላም ይኹን ዓለም ኢሉ በደሙ ሰላም አውጁ ወገብረ ሰላም በደመ መስቀሉ ለዘበ ሰማይ ወለዘበ ምድር ኣብ ሰማይ ንዘለው መላእክት ምስ ሰባት ሰላም ክኸውን ኣብ ምድሪ ዘለው ሰባት እውን ምስ መላእክት ሰላም ክኸውን በቲ ናይ መስቀሉ ደም ወይ ድማ ኣብ መልዕልተ መስቀል ብዘፍሰሶ ደም ሰላም አወጀልና ድሕሪ ምእዋጁ ድማ እቲ ሞት ከም ዝመፀሉን ከም ዝሰርዖን ሞት ጥዒሞም በሳልሳይ መዓልቲ ተስዩ ድሕሪ 25 መዓልቲ ድማ ነቶም ሐዋርያት ብእክቦም ጴጥሮስ ትፈትወኒ ዶ እትብል ቃል ሓተቶ ሬው ጴጥሮስ ትፈትወኒ ዲኻ ኢሎ ካብዞም ኣብዚ ዘለዉ ኣብሊፅካ ትፈትወኒ ዶ ኢሎ ዋ ጴጥሮስ እንታይ ኢሉ መልስ ይመስለኩም እወ ኣይበለን ጎይታ ከም ዝፈትወካ እኮ ንስኻ ኢኻ ትፈልጥ ኢሎ ሬውን ዲኹም ህዝቡ ብዙሕ ሰብ ብኣፉ ዘታልል ብኣፉ ደጋፊ ብኣፉ ፈታዊ ብኣፉ መራቕ ዝመስል ብዙሕ እዩ ንእግዚአብሔር እውን ከምኡ ብኣፎም ጥራሕ ዝናገሩ ብውሽጦም ግን ርሑቕ ዝነብሩ ሰባት ከም ዘለው ኣብ መፅሓፍ ይነግረና እዩ ብኣፎሙ
ينبو سلامة بقافهم سلام سلام يولو بوشتهم قلنا تراقم يوعلو زي هزب زي بقافو يصوعني أبا يبلني وبلبهم السنة وهاي يرهقوا مني بلبهم قن كاباي نية يمزلو مو حانت تخلي بايتا تزي حيزا فرت خلدو حدا سبد ما كابل بوزنا قال فقر እግዚአብሔር ተዚሃልይዎ بجبري ዝግለጽ አማናዊ መንፈሳዊ ፍቅር ተዚሃልይዎ بملحس ብቻ ይጽደቅ ደ ይመስለና نستخاخل أوتي نستخاخل من السنة نرأيه أينا أي جيجا أينا أي تخكل أينا أي زي صدق أينا أي زي يصدق أينا أي لمدي أينا أي حقي زي كنستخاخل يجبع على مجزيافير كما على مسب كي مثلنا نايز على مزي ودس أبينا وانا ما كان ناجي أو أبينا نجزيك حق وصلنا أيو جزيافير قلبنا نايزري يا نفس نايزري قدرنا يكونن ملكنا يكونن جنزنا يكونن زري هيدا نجزيافير محضري زخانت لبونا أنا أيا نزيونيو تنبأ أفهم أبو ناولو قويتا ناولو بلبوم جن لي يزرح وسباسي زي أتوم مسمع عنبر متكبر زي يخول سباتيو زي هزب سميع يسمع ويليبو زي هزبي يسمع عنبر عيستوعل انتبه يستوقسه عليه تولد والنيرو ما بيتروس فتوان دو طيو انت عايز ملسه وقويتا كم فتوكا ما تفلت ديال لها نسخه تلبين سخه غتفلطو نعاها زبكا فقري خندينا مخانو انا انت فتيكا بلبي خمزلخا انا زغور ነገር እንታይ ምን ጋር አድሊካ ተፈልጦ ደየለኻ እንታይ በቃል ምምስካር አድሊካ ኢሎ አብዚ ሓንት ነገር ክነስተውዕል ይግባ ጎይታ ኢየሱስ ክርስቶስ ጴጥሮስ ገናሕ መላስዩ ማለት በእለተ ዓርብ ኢየሱስ ክርስቶስ ሰለስተ ጊዜ አይፈልጦን ይልኩ ሒዱዎ ነይሩ ኢየሱስ ክርስቶስ በልዚ አገዲም ከምዚያ ስለዝበልካኒ አብዚያ ወገን ከይትነብር ረሓቅ አይወሎን እዚህን መሃር ክርስቲያን እዚህን መሃር ደቅ ኦርቶዶክስ ተዋህዶ አስተዳደርቲ አይንኹን ወገንና አው ኩሉ ሐላፍነት ዘለኹ ጴጥሮስ ክሒዱ ነይሩ ነገር ግን ኢየሱስ ክርስቶስ በቀጥታ እቲ ምእመናን ምሕላው ተመጓሰ በቀጥታ ስልጣን ከይህቦ እዚ ዳ በእለተ ዓርብ ዶ አይፈልጠካና በላይ ወዓለን ከመገር ህዎ ከይብልዎ ምእንታን ጴጥሮስ ተፈትወንዶ ኢሉ ተመልስካ ዲኻ ኢሉ አንታ ጎይታ ያፍታ ጸባብ ሰዓት እያምበር ሕዝዳ አትፈልጥ ደለኻ ኢሉ አንታ አፍታ ክፍት ሰዓት እየ ከማ ዝገበርኩም በር بدحريم ما نوعات يافسيسة تتعيسة تناسيحكو حزب بدحريو من تانا اللي كازموت كايو موت النحاسوكو اتمن تانا زموت كايو تمن تانا مرير حمل ستخيل النحاسوكو فقر خابل بي كمز الله خمي كمز فكرة كما قويت اسخاكو تفلت الله خير حدا بال رأيكي أباقي إيه بل نحرت فتوني أباقي أحلو أبزاناي كريستنا أقلقلوت أبزاناي كهنت أقلقلوت أبزاناي مسرتا كريستنا زلا عباي مستير ناي فقري مواسئية بحيل قزو ناوغزكم مهاروهم نأسركم قسسوهم نفارحكم وانجل سبخوهم بمقصفتن بمعاتن نفارحكم سبخوهم أيبلو من تايدا مجمري أنا عيد فتوى ندى بيتروس وين فتوى كام تفتوى هم فتوى كام أصحاب تفلت اللخا بأركس أنا بنياتهم فقر زمت كلهم مؤمن أنا اللهم حلوه أبزيني أخا عبي مستير زين حسبنا حزز لنا أيوه هو تندرت لنا قد حزن حزك هنات المؤمنان نكو دارقا أراويت أمز أراويتن إنسان عينت خوينا ننورلو صلالوتي فترلوك نايك هنات صلاة تزاراب زخونه ولدون نمز يخيدلو تاي كم زسرص الله أيرد كان لازم كانت تمزيل أخوني كانت تمزيل أخوني كان بقى بفلاي تايم حوز خزارة وزيد اللي نقرأ أزيد تبلت الله خجن أزي ما نتيجن فقري كهنات
فقري مسقلو تملئو نتا بيت كريستيان حاولتا زخونه مؤمن يلان مالت جن أيكون أبتحوز زلنا يو جزيجن ناي كهانات مخرن تجسات أن زي سمعلو جزيه مبصحنا أمونغونا زل فقري مدفوع يزريكا ناي باباسات سئلي إكسنا تجاور أيو علن دي أيترين لهم ده فلا يزم حوارا ميديا مسمى سكو كل ملحسن يا خوينو كل تسعرافي كل تنتاني كل سباكي كل بك عم حداري خوينو كلنا إجزيابير قال تنتاني كل استراتيجيكاوي فيلمي قراسي كل نتاوي كريستيان عم حداري لعدة باباس خوينو دمان دغنا نتباباس ناو غزازو الولدو كبربيس زخوانا ولدو يفرلو جن كما أي تمسرتة انتا كريستنا أو كما يدعى ناي فقر مقاسة يتروس فتواني ويفتوكا قويتا اتو أنا يفتوكا إلى زمسكرو زلخون كالي زي كونس نسخة ايخا مسكرو نسخة ايخا تفلطو أواقع يحلو نتوم هواريات أبو ومبر كالي كوينكا زي كونس أقلقالي تلأخي باترياركم كوينكا كابز حز جميركا نموت دلو خوينكا تقعز بيتروس بدحري انتاي غيري مسلكم نبرما خيدو وانجيل سبيخو بزوح اقلقلوت اقلقيلو سقاي نبز حلهم بيبوتو نيشتن دما كعرف كاوز عدزي وصي ليلس كافت ختما وصي مقعز جمير يساقين اللو نحنا مچو زلوا اقلقلوتنا نقلقل ابوتاتنا هجن صرفن بتر ناتوقعو ناتغرفو ناتعاصرو نساقي يوم توانجيل سبيخمو نحنا كون إشتن سمناون بحماق تتلعيلو نحنا إشتن غرفص تغطي منا بك انفينا حميمنا نرسنا حميمنا يزقني وانجيلاوي سب تصريفه همزي عين التحاميه وهمزي تفيليلك سخفكف كلك يقول يمثلكم مچوت يلي يا عالم وي تمثاسيلك تنبرني كام استعلم وي وديسكا تنبر لك وي دما تهوارياويت منقد ግን እናተ ጸረፍካን እናተ ሓመኻን እናተ ገረፍካንያ በመን በቶም ጸረ ክርስቶስ በተምን ክርስቶስ ዘይቅበሉ ጴጥሮስ ስልኪ ይልዎ ምርር ይልዎስ ካፍታ ከተማ ወፂ ክኸይድ ኢየሱስ ክርስቶስ ዋ ዛ ቀደም ዝተቀበለ حድር ረሲዕዋ ደይልስ ልክ በእለተ ዓርብ ተሰቂሉ ከም ዝወዓሉልስ ጠጠው ኢሉ afta ቅድሚኡ ጸኒሕዎ ኣብ ምልዕልተ መስቀል ተሰቀለ መሲሉ ዋይ አንታ ጎይታይ ዘይሰማዕና የኻልኣይ ደሰቂሎም ካዮም ይልዎ ካልኣይ ደሰቂሎም ካዮም ይሉ ካልኣይ ተሰቀልኩን ታይዳ ኣሰረይ ተኸቲሉ ዝስቀል ሰብሲኢነ ኣለኹ ጽኑዕ ኣማኒ ጽኑዕ መምህር ሲኢነ ኣለኹ ይልዎ እንዶ ታናተይ ፍርሓት ድያ ከም ኣምፅያታንያ ታናተይ ካብ ከተማ ወፂኻ ንእሽተን ዕረፍቲ ምድላይ ድያ ከም ኣምፅያታንያ እምበኣር ተመሊሰ እዛ ናይ ክርስቶስ ጽዋዕ ክሰተለኒ ታሞት ማለት እዩ ኢሉ ተመሊሱ ናብቲ ከተማ ኣትዩ ታይልዎም ጎይታይ ላዕለዋይ ንጉስ እዩ ክቡር እዩ ንሱ ርእሱ ንላዕሊ ተሰቂሉ ኣነ ግን ምድራዊ ስለ ዝኾንኩን ቁልቁል ኣፈይ ደፊእኹም ስቀሉኒ ኣሃዱ ተሰቅለ ቁልቁሊተ ወኣሃዱ ተመትረ ክሳዶ ክብርተ እቲ ሓደ ንቁልቁል ኣፉ ተሰቀለ እቲ ሓደ ድማ ክሳዱ ተቆረፀ ተባሂሉ ናብ ጴጥሮስን ናይ ጳውሎስን ዓማውታ ይነግረና እንዳገበሩ እዮም ሞይቶም ኣበየናይ ውግእ እዮም ተሳቲፎም أبينا يسرق يوم ترخيوهم أبينا عمس يوم ترخيوهم أبينا داقيتي يبا يسوهم أينا حرشة رستي يبا يسوهم نعلم برهان نخونو السمنا تقاصلو السمن هزب الناس بخو ساتم نتقاتلو نتقرفو أفتنا كريستوس دم اسم ناي مسكرنا الدم أفسيسهم حليفهم قدسنا أبوتاتنا اتحالوا كفقر استمسرت سلازخونت موت انتمسأون سلا فقر كريستوس يلكا ختمو سلا زقبا امبا الرأي باقي يحلو قاسي قصلا بيلون أباقي ترح زي كونس اندقنا قصيلون محاسئ ولو مناسي هو محاسئ وطاعتات أنست قصيلون أباقي تيولو كم زينا بتدقاقامي مجمريا محاسئ يزولو
እቶም ጠቦት ማሕሾ ማለት እዩ ማሕስእ ማለት እዚኦም ማለት ድማ ብትርጉሙ እንትርአ እንተሎ መጀመርያ ንሃዋርያት ን72 ኣርድእት ነተን ቅዱሳት ኣንስቱ እዩ ነይሩ ዘላቕነቱ ወይ ድማ ፍጻሚኡ ግን ንምእመናን ንመናእሰይ ንምእመናት ማለት እዩ ቤተ ክርስቲያን መንእሰይ ኢኻ እሞ ጽናሕ ኣይትብልን ሽማግለ ኢኻ እሞ እስኻ ደኺምካ ኢኻ ኣይተድልን ኣይትብልን ናይ ሃይማኖት ጥሮታ የለን እስኻ መንእሰይ ኢኻ እሞ ኣብዚ ግዜ እዚ እንታይ ኢልካዮ ቤተ ክርስቲያን በዓልና ኢና ብንእስካያ ጸሎትስ እንታይ ንኾነስ እናበልና ስቑና ሰይጣናዊ ምስላን ንጥቀም በዓልና ንፈጥሮ ጉዳይ እኒዮ ካበይ ሃምና ምጾስ ኣነ ኣይርደንን ብንእስካያ ጸሎትስ እንታይ ተባሂሉ ስለኒ ማለት ይግባእ ሃሙዲ ተጣላ ንገብሮ ኣነ መንሃም ዝተኸሉ ሓደ ግዜስ ኣረማውያን ዝተኸልዎ ዘቦልና ተቐበልና ትቃልስ ለቶም ቅዱሳን ለአቡነ ገብረ መንፈስ ቅዱስ ለአቡነ ተክለ ሃይማኖት ካብ ማህፀን ኣድዮም ምስ ወፁ ስብሐት ለአብ ስብሐት ለመንፈስ ቅዱስ ኢሎም ምምስጋኖምስ ወሰደና ኢሎም ማለቶም ዲ አፉ ከሰትኩ ወልሳኔ ኣና እንታይ ማለት እዩ ዳ አንደበቱ ብናይ እግዚአብሔር ስም ዝምሰስ አንደበት ባ ቅዱስ ይኸውን ንእግዚአብሔር ዘመስግንባ ብሩኽ ይኸውን ስለዚ መንእሰይነት እውን ንቤተ ክርስቲያን የድልያ ንእስነት በአገልግሎትን በስተፈላለየ ሞያን ክህነጸላ የድልያ ቤተ ክርስቲያን መጓስኡ እውን መሐስእየ ተባሂሉ ተባሂሉ ቀጺሉ እውን አባግእትየ ጴጥሮስ ግን ሳልሳይ ጊዜ ከምዚ አምስወሎ ወተከዘ ጴጥሮስ እስመ ስልሰ ይቤሎ ተፈቅረኒ ነው ሰለስተ ጊዜ ከማ ስለ ዝወለስ ዛና ዕለት ዓርብ ንሓሰበ ድዩ ክልተ ጊዜ ሰለስተ ጊዜ ዝሓተኒ ዘሎ ጴጥሮስ ዘይኣመነኒ ድዩ ኮይኑ ብዕለት ዓርብ ንጉሆ እቶም ሰባት ሙሱቅ ነርካ ንስኻ ትብል ተሎ ኧረ የፈልጠን ናበልኩ ስለዚ ጠለምክዎ ነዚኣ ደጋጊሙ ዝሓተኒ ዘሎ ኢሉ ወተከዘ ጴጥሮስ ሓዘነ ተከዘ እንታይ ስለ ዝገበረ ነገር ስለ ዘይርሳዕ ተጣይሱሉ ተነሲሕሉ እዩ ግን ድማ ሰለስተ ጊዜ ብምሕታቱስ ታና ዕለተ ዓርብ ያኮ እዚኣ ተምፅእ ዘላ ኢሉ ሓሰብ ሓጢኣትና ይንረስዕ ዋላ ተነሲህናዮ እውን እቲ ሓጢኣት ንእግዚአብሔር ከም ዝበደልና ክንርስዖ የብልናን እንታይ ደኣ እዩ ንስሓ ቀኖና እዩ ዝውዳእ እምበር ንስሓማ ኣይውዳእን ክነግረኩም ቀኖና ይውዳእ እዩ ቀኖና ማለት እንታይ ማለት እዩ ቱ እስካዚ መዓልቲ እዚ ጹም እስካዚ መዓልቲ እዚ ስገድ እንደዚ ጸሊ ዝብል ውሳነ ስለ ዝኾነ ሓፂር እዩ ነገር ግን ሓጢኣትካ ኣብ ቅድሚ እግዚአብሔር ኣይትረስዕ እመዎ ዘወድቀ ብሓጢኣት እይርሳዕ እስመ ዘእይትረሳዕ ብሓጢኣት ዝተዓንቀፈ ብሓጢኣት ዝወደቐ ሰብ እንተሃልዩ ሓጢኣቱ ኣይረስዕ ምክንያቱ ክርስዕ ስለ ዘይግብኦ ኢሉን እሞ ጴጥሮስ እውን እወ ጎይታ ፈትወካ እየ ኢሉ ዝፈትዎ ምዃኑ እናፈለጠ ሓላፍነቱ እውን እናተቐበለ እናሃለወ ሰለስተ ጊዜ ደጋጊሙ ብምሕታቱ ግን ታና ዕለተ ዓርብ ሰለስተ ጊዜ ምክሓዱ ምዃና ትዝ ኢላቶስ ሓዘነ ኢለና ተከዘ እዚ ኣምፅያታኒ ኣኮ ታና ዕለተ ዓርብ እያ ደጋጊሙ ዝሓተኒ ዘለኮ ደጋጊመ ስለ ዝክሓድክዎ እዩ በል ጴጥሮስ ናብ ንእስነትካ ጊዜ ባዕልኻ ሽምጥኻ ተዓጢቕካ ቀበቶኻ ተዓጢቕካ ናብ ዝደለኻየ ትኸይድ ነርካ ድሕሪ ሕዚ ግን ወኣመሰል ህቀ ምስ ዓበኻ ምስ ሸምገልካ ብመንፈስ ቅዱስ ምስ ጎርመስካ መንፈስ እግዚአብሔር ምስ ተመላእኻ ግን ካብዚ ንንየ ናይ እግዚአብሔር መንፈስ ይመርሐካ እምበይ እስኻ ባዕልኻ ይኮንካ ነብስኻ ትመርሓ ኢሎም ኣለኹም ዲኹም መና እንድሕር ብስጋ መንፈስ ተጓዓይዝና ስጋ እዩ ዝገዝአና ብመንፈስ ቅዱስ እንድሕር ተጓዓይዝና መን እዩ ዝመርሐና መንፈስ ቅዱስ እዩ ዝመርሐና ጴጥሮስ ኣነ ንላዕሊ ምስቃል ኣይግባእን ንቁልቁል ኣፈ ገይርኩም ስቀሉኒ ማለቱ በፈቃደ ስጋ ወይ ድማ በቲ ስጋዊ ኣተሓሳስባ ዲኾሞ ዝብል ዘሎ ብመንፈሳዊ ባ ብስጋማ ሞት ከተማርፅ ኣይትደልን ኣይ ሞት ፈሪሕና እንዲና ፈቆዲ ወፃና ኸድና ንሕከም ኣብኡ እውን ዝሳኽዐሉ ብዙሕ ኣይኮነን ገሊኡ ገንዘቡ ኸሲሩ ኣስከሬን ተፃዒኑ ይመፅእ ምክንያቱ ነታ ናይ እግዚአብሔር ዕለት መላስ ስለ ዘይብላ ምክንያቱ በዝሒ ገንዘብ ንህይወት ክዕድጋ ስለ ዘይኽእል እቲ ዋና ኣብ ስልጡን ዓለም ኸይድካ ተሓኪመ ክመፅእ እየ ኢልካ ካብ መዋኢል ንዋይኻ ምፍሳስ ትክቅድም ዝግብኦ ኣብ ጊዜ ሕማምካ ቀዲምካ ንስሓ ምእታዊ እንተሓወኹ ተመሊሰ ናብ ማሕበረሰበይ እንተኣተኹ ፅቡቕ ተዘይኮይኑ ግን ምስ ሓጢኣተይ ሙማት ዳግም ድማ ሞተ ነብሲ ከያስዕበለይ ንስሓ ክኣቶለኒ ምባል እዩ ዝግባእ
ኣይኮነ እንደ ሓሚምና ጫፍ ሕማም ርኢና ከናኺ ሓመምና እውን ንንስሓ ግዜ ክንህወሎ ይግባእ ንምንታይ ብመንፈስ እግዚአብሔር ክንምራሕ ፍቅሪ እግዚአብሔር ክሓድረና እሞ እታ ብፍቅረይ ንበሩ ትብል ህግ ኣብ ልቡናና ከመይ ንሪኢ ኣለና ሕዚ ብዙሕ ሓሳባት ኣነ ኮ ንእግዚአብሔር ፈትዎ እየ ኣነ ኮ ደጋመ ዳዊት እየ ኣነ ኮ ጾውም እየ ጽሊ እየ ንብል ኢና ምስ ወገንካ ከመይ ኣለኻ ምስ ሰብካ ኸ ምስ ወገንካ ኸ ምስ መጻምድ ሓዳርካ ኸ ምስ ጎረቤትካ ኸ ምስ ሓዋትካ ኸ ምስ ወለድኻ ኸ መን ድዩ ቤት ፍርዲ መሊእዎ ዝውዕል ዘሎ ማዕረ ቤት ፍርዲ ሒዝዎ ዝውዕል ዘሎ እንታይ ድዩ ናይ ፍቅሪ ጎደሎ ደይኮነን እዩ ሓው ምስ ሓፍቲ ሓው ምስ ሓው ተበዳዲሎም ወይ ተጣሊሞም ደይኮነን እዮም ብገንዘብ ዝከሰሱ ዘለዉ ወላዲ ምስ ውላዱ ተኻሲሶም ኣብ ቤት ፍርዲ ኣይውዕሉ እንዲዮም ዘለዉ ጳውሎስ ከምዚኣ መሰለት ገጢማቶስ ኣታ ብእግዚአብሔር መንፈስ ዝተዋሃበኩም ዳኝነት ጠፊእኩምስ እቲ ናይ መንፈስ ዳኝነት ካብ ልብኹም ጠፊኡስ ኣብ ኣላውያን ናኸድኩም ክትዳነዩ ኢዶ ይብል ጳውሎስ ከምኡ እዩ ዝግባእ ናይታ ክርስትና ህይወትኩም ኣውፂኹምስ ለኣረማውያን ክትህብዎ ጓዳኹም ኣውፂኹምስ ልደገ ክተውፅዎ መብዛሕትና ሽግርና ንሕና እንታይ ይመስለኩም ግዝያዊ በደል ንበደል እሞ ኩሉ ዝርግፍ ኣቢልና ንዛረብ ቀደም ለኩ ከምዚ እዩ ኣምዚ እውን ኮይኑ ነይሩ እዩ ዋላ ኣብ ሽምግልና ቀሪብና እኮ እዩ መዓት ጉድ ነውፅእ ኣየድልን ንዕርቂ ሂስትሪ የድልየን ድሕሪ ባይታ ምዝራብ ምዝርዛር የድልየን ስስኡ ኢሉ ስምዒት ዝወለዶ እዩ እምበር ፍረ ይህበካን እሞ እታ ብእግዚአብሔር ፍቅሪ ምንባር ኣብ ገዛና እያ ዘላ እታ ብናይ እግዚአብሔር ፍቅሪ ፀኒዕኻ ምንባር ኣብ ሓዳርና ውሽጢ እያ ዘላ ኣብ ወልድን ወላድን ኣብ ሓውን ሓፍትን እያ ዘላ ኣብ ሰብኣይን ሰበይትን እያ ዘላ ኣላ ደ ንብላ ሕዚ ኣላ ዶ ኒያ ደምሳና የለ ኣለኹም ዲኹም ወይ ኒያ የወሉኒ ክሕጓስ ወይ የለን ወሉኒ ንኽንረኽባ ክንእልሻ ሰላም የለን ፍቅሪ የለን ምክንያቱ ፍቅሪ ተዘይሃልዩ ሰላም የለን ንምንታይ ንታ ሰላም ዋና መሰረታ ፍቅሪ እያ ሃገራዊ ሰላም የለን ስበስና ናተፃረፍና ኢና ንውዕል ናተኻሰስና ኢና ንውዕል ኢሉ እውን ናተቃተልና ኢና ንውዕል ዘለና ከምዚ መሰለ ሕማቕ ታሪክ ኣብ ክርስትናና ገጢምና ይፈልጥ ነይሩ ከምዚ ሕዚ ግዜ በፂሕና የኒአና ናይ ከተማ ሽፍትነት ሎሙ እዩ ቀደም ሽፍታ እውን ሰበይ ይቐትል ነይሩ ዝበሃል ናይ ቀደም ሽፍታ ተናእሰ ገንዘብ ካይወስድ እምበር ሂወትካ ይሓልፍን እዩ ዝበሃል እቶም ናይ ቀደም ሸፋቱ ኣይርከቡና ኣሎሙን ግን መዓርን ጠስምን ተቐቢሎም በሎ ኢሎም ስቑ ኢሎም በረኻ እዮም ሰፈሮም ዝሓዝዎ ሒዞም ዓደው እዮም ዝኣትዩ ናይ ሎሚ ተይኸተሉካ እዮም ዝቐትሉኻ ናይ ሎሚ ሲ እንታይ እዮም ዝገብሩኻ ቀዲሞም ይቐትሉኻ ካብኡ ብድሕሪኡ ይሃልኻ ኣብ ሓደ ሓደ ዝስማዕ እኮ ጉድ እኮ እዩ ሓደ ወድስ ወቂዖሞ ወዲኡ ድሓር ውንዮ ይጠፍአን ካብኡ ተፈተሽዎ ከምዚ ከማይ ድኻ እዩ ምንም ግዛዕም ዘይዓብልያው ይጅብኡ ዳሕራይ እንታይ እዮም ኢሎም ኣይ ኣኽሲርና ርኢኹም ዲኹም እቶም ዓማፅያን እቶም ጨካናት እቶም ናይ ሰብኣውነት ህሊና ዝጠፍኦም እቶም ዝሸጥዎ ህሊንኦም ኣኽሲርና ኢሎም እንታይ ማለት እዩ ምኽሳር ቱ ክሓንቁ ዝተጋተገትዎ ምግትጋት ፍረ ለየብሉ ደሞዝ ለየብሉ ስራሕ ሰሪሕና ኢሎም ኣብ ከምዚ ኢና በፂሕና እኒአና ግን ደቂ መን እዮም ምሳቶም ኣዶታትና ደቂ ኹና ይኾንን ደቂ እዛ ቤተ ክርስቲያን ይኾኒ ናትና ይኮኑን እንታይ ዳ ይጠፊእዎም እዚኣቶም ካብ ሰብ ናብ ኣራዊት ተቐይሮም መልክዖም ከይተቐየሩ ብግብሮም ኣራዊት ኮይኖም ዝነብሩ ዘለው ፍቅሪ እግዚአብሔር ጠፊኣ ፍቅሪ ሰብ ጠፊኣ ኣላ ብድሕሪኡ ድማ ሰላም ዝበሃል ጠፊኡ ሰብ ከም ኣራዊት ልሰብ ዝፈርሐሉ ግዜ በፂሕና እግዚአብሔር የስተኻኽለልና ቤተ ክርስቲያን እኳስ ከመይልና ሃምን መፃ በዓልና ንፈልጣ እንዴ ካህናት እኮ ተጎዲኦም እዮም በዚ ክንደይ ህይወቶም ዝሓለፈለው ኣብ መንገዲ ንብረቶም ተመንጢሎም መስቀል ተሸኪሞም ሰባት አንቃዒሎም ኣውዲቖም ኣብዚኣትካ እናበሉ ናፋርሑ ሰደድዎም ካህና ካብ ደብርና ጀሚሩ ኣለዉ ቤተ ክርስቲያን ዝኸይድ ካህን ምእንቲ ሃገር ኢሉ ዝፅሊ ካህን ማይጠንቲ ጸሎት ዘእርግ ካህን ዶ ኣብ መንገዲ ፀኒሕካ እዚ ትገብሮ ኩሉ ሰብ እኳ ሕማቕ ክወፅሖ ይግባእ ምስል ብዋናነት ግን ሲ ክንደየ ናይቲ ጭካነ ትርኢ እቲ መተዓረቂ እቲ መናዘዚ እቲ ንስሓ ዝህብ እቲ ካህን ናይ መጨረሻ እያ ተወዲኡ እኮ
تفصيمت ملأت هاتيات إذا كله طاطا انتي يمسلكم ولدنا أحواتنا قديم حسابنا أنت مرتنا نكنتقلل فقري تفقنا له مجمّر يتنا እግዚአብሔር ፍቅር ንሓዛ ንእግዚአብሔር ድሕር ነፍቅሮ ኮይና እግዚአብሔር ድማ ናተይ ፍቅር ክህልወኩም ዝኽእል ስበስኹም ተተፋቂርኩም ይዝለና እሞ እታ ክርስትና በፍቅር እያ ተመስሪታ እቲ ክህነት አገልግሎት በፍቅር ተመስሪቱ እቱ ካህናትን ምእመናንን ዘራኽብ ዘሎ ሰንሰለት ክህነትሲ በፍቅር ተመስሪቱ እንታይ ብዝብል እንድሕር ትፈትወኒ አባግዕ ይሓሉ አባግዕ ክሞታልካ ዘይኾነ ንስኻ ምንተን አባግዕ ክትመውት ንስኻ ሙተለን ምእንተ እንተ ሰቐል ምእንተ እንተ ገረፍ ምእንተ እንጽማ ጥመይት ዓሰር እስኻ ብትህቦ ማእደ ወንጀል ተመጊበን ክነብራ ምእንታን እዩ ዝብለና እሞ ክርስትና ብኸምዚ እያ ተመስሪታ ሕዚ ካብዛ ምስረታ እዚኣ ወፂና ኣብ ካሊእ መኣዝን ከይንህሉ ውሽጥና ምፍታሽ የድልየና ሓደ ነገር ግን ክነስተውዕል ይግባእ ጴጥሮስ ብዕለተ ዓርብ ዝበደላ በደል ጴጥሮስ በዕለተ ዓርብ ዝኽሓዳ ክሕደት ናይ ልብ እኳ ተዘይኾነት ናይ ኣፍ ክሕደት እያ እንተኾነ ግን ምስ ኢየሱስ ክርስቶስ ተቀያይሙ ዶ ተፈላለዩ ወይስ ብንስሐ ተዓሪቑ ኢየሱስ ክርስቶስ ኣፍታ ቁርጽ ግዜ ኣፍታ ሓማቕ ግዜ ከምዚ ኣገርካ ጠሊምካኒ ነርዓኻኒ ኣይፈልጦን ኢልካኒ እንዲኻ ኣይድልየካን ደይልዎ ወይስ ዝዓበየ ስልጣን ሂብዎ እግዚአብሔር ናይ ፍቅር ጎይታ እዩ እሞ ንሕና እንታይ ኢና ኮይና ርሕቕ እንብለና እንታይ ኢና ኮይና ሓጢኣትና እናቆፀርና ወይ በደልና እናቆፀርና ናፍታ ቤተ ክርስቲያን ናፍታ ናይ ንስሐ ቦታ ንምንታይ ኢና ዘይንቐርብ ሓጢኣት ብዘለና ቁፅርማ ንቤተ እግዚአብሔርና ንቐርብ በይ እንደገ ይኾና ይንወፅእ ኣነ ከምዚ እየ ኢልናሲ ሕሙም ናበይ ዲ ዝኸይድ ሕሙም ናበይ ይኽእል እስኪ ንገሩኒ ሕሙም ናበይ ዝኸይድ ናብ ገዝኡ ክድቅስ ዲ ዝኸይድ ማቸስ ክድቅስ እዩ ትኽክል ደቅስ ተኢልዎ ግን ተሓኪም ጽኑዕ ሕማም ዝሓመመ ሰብ ግን ኣብ ገዝኡ ይኾነ ዝድቅስ ኣበይ ደኣ ኣብቲ ሓኪም ዘለዎ ኣብቲ መድሓኒት ዝወሃበሉ ኣብቲ ክትትል ናይ በዓል ሞያ ዶክተር ዘለዎ ስለዚ ሓጢኣት ብዝበርትዐ ሰዓት እውን ናበይና ክንከይድ ዝግበአና ናበይ ክንከይድ ይግባእ ዋ ንኽይረ ጠፊኡኩም ዲ ተጠፊኡኩም ማን ደ በብግዘና ዘለዎ ቦታ እንታይ ድዮም ክገብሩልና እንታይ ኢና ክንገብረሎም ቶም ካህናት ናብ ካህናት ክንከይድ ናብ ተሓጽቦ ንስሓ ክንከይድ ናብ እግዚአብሔር ክንቀርብ ብሓቂ ክንሳሕ ክንጣዓስ ጴጥሮስ እውን ታ ዝበደላ በደል ጽኑዕ ፍቅሪ ኣምጽኦትሉ እምበር ኣየጥፍአቶን ንምንታይ ስለልተነስሐላ ንሕና እውን ምስ ሓጢኣትና ከይንመውት ካብ እግዚአብሔር ከይንርሕቕ ጽቡቕ ፍቅሪ ከምጸልና ንነስሕ እዮ ሓጢኣትና ነርግፎ ምስ ሓጢኣትና ናተለማመድና ዝምድና ሒዝና ኣይንንበር እዚኣ እየ ክብለኩም እሞ እንታይ ነይሩ ዋና ትምህርትና ርእሰ ትምህርትና እንታይ ነይሩ ረሲዕኹም ዲኹም ኣብ 30 ደቂቓ ወዮም ምሳኹም ክነብር እናተምሃርና እዮ ነበሩ ብፍቅረ እዚኣ እየ ብፍቅረይ ጸኒዕኹም ነበሩ እስኪ ድገምዋ እዚኣ እስኹም ኩልኹም ኩላትና ብፍቅሪ ኢየሱስ ክርስቶስ እቲ ብናትና ፍቅሪ ተሳሒቡ እስካብ መስቀል በፂሑ መሪር ሞት ቀሚሱ ብሞቱ ሞትና ስዒሩ ፍጹም ድሕነት ዝሃበና ኢየሱስ ክርስቶስ ንሕና እውን ተጠቀምቲ ክንከውን ንሕና ንኡ ክንሞተሉ ዘይኮነስ እታ ንድሕነላ መንገዲ ህይወት ተኸቲልና ብፍቅሪ ፀኒዕና ልክንነብር ኣምላኽና ፍቅሩ ዝገልጽ መንፈሱ ይሕድረልና ፍቅሩ ዝገልጽ መንፈሱ ይሕድረልና እዚኣ ዝተውዕልዋ ኣብዚኣ እየ ዝኣስራ ዘለኹታ ዘረባ ፍቅሩ ዝገልጽ መንፈሱ ይሕድረልና እንድሕር ስበስና ተፋቂርና ዝጎድል ነገር የለን እንድሕር ፍቅሪ እግዚአብሔር ኣልዩ በረከት ኣሎ እንድሕር ፍቅሪ እግዚአብሔር ኣልዩ ኩሉ ሰላም ይኸውን ካብ እግዚአብሔር ብምርሓቕና ስበስና ናተደናገርና ንነብር ኣለና ካብ እግዚአብሔር ብምርሓቕና ኩሉ ነገር ምስቅልቅል ኢሉ ኣብ ዘይንነኽኦ በፂሑ ነገር ግን ንኩሉ መን ክፈትሖ ይመስለኩም ጎይታ እግዚአብሔር من دي مسارتنا من دي ممسينا أبز عالم زل محضرة دي وانا مسارتنا أبز عالم زل داني النتريو أبز عالم زل من قصات ديوم أنا مسارتنا كوك زيابيري سو كوينا خنبر نبز عالم زي زمس أنا زيابيري مو ممس أنا أطرح زي كونس إنه نورلو من قدون ناتو إيو
መጋቢና እዩ ፈጣሪና ጥራሕ ዘይኮነስ መጋቢና እዩ እሞ በትሐዚ ዘሎ ኢኮኖሚ ከይደንገጽኩም በትሐዚ ዘሎ ኩነታት ይባህረርኩም እግዚአብሔር ነቦታትና ዝገበርካዮ ምሕረት አባና እውን ድገሞ ነቦታትና ዓጸበኦም መከረኦም ፈቲሕካ ዳግም ጽቡቕ ዘመን ሂብካ ክፉእ ዘመን ሓሊፉ ጽቡቕ ዘመን ተተኪኡ እናመስገኑካ ከም ዝነበሩ ንሕና እውን ብፍጹም ልቦናና ክነመስግነካ ፍጹም ሰላም ካሃበና በረከት ከዓድለና ኢልና ክንጽሊ ክንልምን ይግባእ እቲ ሕዚ ዘለናዮ ግዜ ናይ ዋዛ ግዜ ኣይኮነን ሕዚ ዘለናዮ ግዜ ኣብ ግዜና ስለ ዝኾነ ዳኢና ተቐቢልናዮ ልብና ክምስ ዝብል ዘሎ እምበር ብኽያት ዝተመልኦ ሰሓቕ እዩ ገለገለና ግን እቲ ግዜ ኣብዛ ዓዲ ንነብር ኣይንመስልን ጎይላን ዳንኬራን ወሰን ለየብሉ ዳስ ሰሪሕካ ስቑኢልካ ሎማዓንቲ ዓለም ብምልኣል ተመርዓወት ልመስል ናይ ድግስ ወልፈኛታት ንኸውን ኣለና ድግስ ኣይትፍተው እንተሊኩም ድኻ መጽውቱ እንተሊኩም ድኻታት ዓንግሉ ድኻ ለደገና ባረርካ ንሃፍታም ሃፍታሙ ዝውዕል ድግስ ጽድቅ የብሉ ምድራዊ ፍቕሪ እምበር ሰማያዊ ፍቕሪ ኣየውህበካን ናይ ሰባት ናእዳ እምበር ናይ መንግስቲ እግዚአብሔር ናእዳ ወይ ድማ ብእግዚአብሔር ብሩካኑ ንውሃቤ ዘብል ግን ኣይኾነልካን ሓደ እቲ ግዜ ምርኣይ የድልዮ እቲ እዋን ምርኣይ የድልዮ ኣብ ምንታይ ዓዲ ከም ዘለና ናይ ትራንስፖርት ጉዳይ ናይ ነዳዲ ጉዳይ ሰብ ሓሚሙ ናብ ሕክምና ዝኸደሉ ትራንስፖርት ስኢኑ ኣብ ዝኸበደ ግዜ እናሃለና ንምንታይ ኢና ምስ ገንዘብና ንበኣስ ዘለና እዚ ሕማቕ ግዜ እዚ ዘለና ነቱ ዘይብሉ ኣካፊልና እናሓልፈሉ እምበር መገዛ ገንዘበይ ድግሰይ ዘይገብር እናበልካ ከተማ ትጨነቕ እናተባሃለ ስቑኢሉ ተራእዩ ሰሚዑ ዘይፈልጥ ሜዳ ጎልጎል ሙሉእ ዳስ እናሰራሕካ መዓል ከም ክርስትና ይሕፍር እምበር ኣየሕጉስን ንምንታይ እዮም ናይ ደስታና ተቃወምቲ ዝኾኑ ዘለዉ ትውልና ትኾኑ ኢኹም ብዘይ ምስተውዓል ናይ ደስታኹም ተቃወምቲ ኣይኮንና ምስ እኽለማይኹም ኣይትበኣሱ ኢና ንብለና ገንዘብኩም ኣይትኽሰሩ ብሓደ መዓልቲ ኣይተጥፍእዎ እዚ ብቤተ ክርስቲያን ዝነኣር ተግባር ኣይኮነን ኣብ ቅዱስ መጽሓፍ ተጻሒፉ ንረኽቦ ገንዘብካ ተውፀሉ ለነዳይ ምምጽዋት ተኾይኑ እዩ እንተሊኩም ካብ ዳስ ሰሪሕኩም ኣብ ከተማ ተጥፍእዎ ኣብ ኬንዳ ለይትን ቀትርን ዝነብሩ ወገናት ኣለዉ ፍትሒ ስኢኖም ዳኛ ተሳኢንዋ ዝዓለም ገዝኦምን ንብረቶምን ተወሪሮም ናይ ዝባኖም ክዳን ጥራሕ ተኸዲኖም እሳ እውን ተወዲኣ لجزيو دنجيسنا خلاتنا نتحاجزول لمو قلتي في الفتح مسيلنا ون شرك مكاف جميرنا نيرنا حزقن خلاتنا نلم من ساعات كوينا عند حرك ندقس خوينا أو نحلف عند حرك تمرعون كدرعون بقويلان بقلن تقوروا ودقس عند حرك تصفحوا وداليهم أقول لك كيندا مسرحية اللي يحس تقراي حدش كيندا مسرحية اللي يحس تقراي تصريحو معازو يغير زداسزي إنها تبهاله بقرن بنفاسن بتستزباله سب قصو تغير فحشيز نورا لدنقان علن زي رسعنا بدي جاي بقوي لا دهن كيرا حقبر ما حنت عدي لنا ما بدي حنت تقرأي يا اخواننا قالنا امارس قالنا بتقرأي يعني انا مالتي كم زي موسيلي يسمع عنه ما وازين نار انا سوق كانوا رسله زي يقبا بيت كريستيان كلهم دقا تحالا اليوم بفقر اغزيابير بسرعه اغزيابير كنور انبر تحادا نانبعه تحادا نابلعه من بار اغزيابير سلا زي يفقد قوم عينت استمر سلا زي يبلنا ميزاناو زخون هيوت كنبر لمباليو تقدينا نناغر زلنا لباماتيهم تستوعليهم بزح صراحه تاريخنا صراحهم مصيهم يهم هزون حزز حاسوكمو كاد حرز حاسوكمو بتن نغركم زلنا كم تغبروا وتصفى قبر دحان وعالو زيافير يبارككم صصبوا يعدلنا